سلام زخبركم من استفتكم من تخاطاتلتنا أبزز لكم سلام تعنان نمنيلكم أب نايلومي تحستونا حنت حدس أرزان تأينا حزنا لكم قريبنا زلنا استفت أمت حلمي زبلار استتواهي بالو نابي ملو تحستو أخب لكم سنة مكتتال إزرا زي كم قدمو بنغهو قچو እንዳቦለዩ ካብ ድቃሱ ተንሲዩ ውሽጡ ክርድኦ ዘይ ካለ ሃጓፍ ፈጢሩ ዝጎደለ ካሎ ከም ዝበሎ ደጋጊሙ ንነፍሱ ክፍትሽ ፈተነ ካብ ቤቱ ንስራሕ ክወጽእ እንከሎ 3 ሰዓት ካብ ኣፍካንሸሎ ተመላሊሱ ክነሱ ለውጥ ክፈጥረሉ ዝኽእል ዝደልዮ ዝተረስዐ ንብረት ክነ ይረኸበን ቤት ጽሕፈቱ ምስ በጽሐ ክሕሾ ኳንተ ተመነየ እታ መዓልቲ ግን ሕጉስት ክትከውን ኣይካለትን ንሓንቲ ጉዳይ ዝሓዘለት ፋይል አልዒሉ ይፍትሻ ከይወደኣ ናብ ካልእ ይሰግር ንዓውን ፍርቂ ከይበጽሐ ናብ ጣውላ ይድርብያ ብነፍሳ ከባድ መዓልትያ ብምባል ንጸሓፊቱ ዝደልዮ ሰብ እንተመጽኡ ክምለስ ምዃኑ ክትነግረሉ ሓቢሩ ኣወጸ ኣብ ከባቢ ሰርሑ ናብ እትርከብ ንእሽቶ ካፌ ኣትዩ ጸላም ካፒቺኖ ኣዚዙ ስለምንታይ ከምኡ ክኸውን ከም ዝኻለ ክርዳእ ኣብ ሓሳብ ተሓለ ኣብ ሞዳታ ሳላሳታት ዝዕድሚው እዝራ ብጻዕሩን ጻዕር በዓልቲ ቤቱን ዝተጠሬት ቤት ምግቢ ኣብ ቁጠባ ቤቱ ጽልዋ ብምዝያዱ ብዛዕባ ገንዘብ ሽግራ ይነበሮን ነታ ቤት ምግቢ በዓልቲ ቤቱ ከተካይዳን ከላ ንሱ ኣብቲ ናይ ምምሕዳር ሞይኡ ዝሰርሓሉ ናይ ወልቂ ትካል ይዝውዕል ሓዳሩ ብፍቕርን ምዝራብን ዝተሃንጸ ብምዃኑ ኣብ መንጎኡን በዓልቲ ቤቱን ዓብ ምትእምማን ይዘሎ ሰለስተ ደቁ ካብ ንሓድሕድ ዘይበላለጽ መንፋዓትን ጠባይን ወኒኖም እቶም ኣወዳት ሻብዓይን ራብዓይን ክፍሊ እታ እንኮጓሉ ድማ ካልኣይ ክፍሊ ይመሃሩ እዚ ኩሉ ጽባቐታት እንከለዎ እታ መዓልቲ ብፍሉይ ስለምንታይ ቅሳነት ስኢኑ ክርዳእ ተጸገመ እታ ወይተር ዝኣዘዛ ካፒቺኖ ሒዛትሉ ምስ መጸት ጋዜጣ ዝሓዘ ሰብኣይ ድማ ጋዜጣ ውሰድ እንዳበለ ጽግዕ በሎ ካብ ናይ ስሪ ጁባ ጀሚሩ ሸርፍ እንተረኸበ ካብ ቦቱ ኩሉ ፈተሾ ከሽርፈልካ ኽእለ እቲ ሰብኣይ ኣቓርሽ ኢኑ ኣይደልኔ ከይብሎ ስለዝተሰከፈ ቀልጢፉ ተዛረበ ሚት ናቕፋውፂኡ ነቲ በዓል ጋዜጣ ምስ ሃቦ ናይታ ዕለት ጋዜጣ ተቐበለ ሸያጥ ጋዜጣ ካብ ወይተር ደገፍ ረኺቡ ማልሱ ኣቐቢልዎ ምስ ከደ መልስቲ ኣብ ርእሱ ተሸፊንዋ ሸጊርዎ ዝነበረ ዘይተረድኦ ሓሳብ ካብታ ጋዜጣ ከም ዝረኽቦ ብቐጥታ ክገናጽላ ጀመረ በብሓደ ናይታ ጋዜጣ ገጻት ኣርእስቲ ጥራይ እንዳንበበ ኣብ ሓንቲ ኣነቓቓሕቲ ዛንታታት ዝብል ኣርእስቲ ዝተወቀጣ ክፋል ንየዒንቱ ይዕረፈን ካብ ናይ ስርሑን ናይ ቤት ምግቡ ትካሉን ወረቓቕቲ ተሓሊፉ ዛንታታት ካብ ዘየንብብ ነዊሕ ብምግባሩ ብነፍሱ እንዳተገረመ ብህዳት ምንባብ ጀመረ ንስለ ምንባብ ዘንብብ ሰብ ብዙሕዩ እዝራ ግን ሰላም ውሽጡ ዝመልስ ዛንታን ተረኸበ ብምባል ንነፍሲ ወከፍ ቃል በብሓንቲ እንዳመርመረ ብቐስታ ነታ ዛንታ ኣንቢቡ ወዳኣ ሓደ ዓብ መልእኽቲ ዘመሓላልፍ ሓይሊ ስለ ዝረኸበላ ነታ ዝኣዘዛ ካፒቺኖ ግዲ ኸይገበረ ካልኣይን ሳልሳይን ግዜ ነታ ዛንታ ደጋገማ ሃንደበት መልሲ ናይቲ ከቢድዎ ዘርፈደ ኩነታት ምርካቡ እንዳተገረመ ናይ ካፒቺኖ ሕሳቡ ኣብ ጣውላ ገዲፉ ናብ ቤት ጽሕፈቱ ተመልሰ ከም ዝተጸልኦሞ ገዛ ከይዱ ክዕርፍ ከም ዝደለየን ሓላፊኡ ሓቢሩ ንመንበር ቤቱ ምርሐ ቅድሚ ፋዱስ ካብ ስራሕ ንገዝኡ በፂሑ ይፈልጥኒዩ ሽዑ ግና ሰዓት 9 ፍርኣን እንከለዩ ካንሸሎ መንበር ቤት ኸፊቱ ደቁ ቤት ትምህርቲ በዓልቲ ቤት እውን ናብታ ትካሎም ወፊሮም ብምንባሮም ኣብቲ ካንሸሎ ዝብላዕ ጽምዋ ይጸኒሕዎ ብቐጥታ ክዳውንቱ ቀያይሩ ሁዱእ ናይ ጆን ዊልያምስ ሙዚቃ ወሊዑ ናብ ክሽነ ገጹ ምርሐ ኣብ ፍሪጅ እኹል ዝኾነ ስሩሕ መግቢ እኳ እንተነበረ እዝራ ግን የእዳው ናብ ስቤዛ ዝተቐመጦ ክፋል ዘርጊሑ ዘድልዮ ዓቐን ኣልዓለ ምስቲ ዝወልዖ ሙዚቃ እንዳደረፈ መጀመርያ ንፓስታ ዝኸውን ማይ ኣብ ድስቲ መሊኡ ንኸፍልሕ ኣብ ታጋስ ብምስኽታት ቀጺሉ እውን ካራን ጣውላን ካብ ስፍርኡ ኣውፂኡ ክመትር ጀመረ ካብ ብንእሽቱ ኣዝዩ ዝመልካን ብጽብቕቲ ኣገባብ ዘዳልዋን ዓይነት ምግቢ ብምንባራ ተዛኒው ምሳሓብ ብምድላው ኣተወ ምግቡ በሲሉ ዝቕረበሉ ደረጃ ምስ በጽሐ ካልኣይ ምግቢ ዝቕረብ ሳላጣውን ኣዳለወ ነዚ ምስ ወደአ
6 ጣሳታት ካብ ሰፈሮም አውፅኡ ኣብታ 4 ብጎድኒ ክልተ ብጫፍ ከተቐምጥ እትኽእል መመገቢ ጣውላ ኣዳልዎ ነታ ቤት ብኸመይ ኣገባብ ፍልይቲ ከም ዝገብራ ሓድሽ ሓሳብ ኣብ እምርኡ ምስ ፈልፈለ ድማ ኣብቲ ከባቢ ናብ ዝርከብ ድኳን ሽምዓ ክገዝእ ተበገሰ ኣብታ መዓልቲ ብዙሕ ነገራት ድሕር ነዊሕ እዋን ይፍጽሞም ብምንባሩ ዘኪሩ ፍሽኽ እንዳበለ ናብቲ ዝደልዮ ድኳን በጽሐ 10 ሽምዓታት ገዚኡ እንዳተመልሰ ኣብ መንገዲ ብጽቡቕ ፊዮሪ ዝተኸበት ገዛ እንዳማቱ ርኢዩ ደው በለ ነታ ዘይናትካ ኣይለዓልኒዩ እትብል ንደቁ ዝደጋግመሎም ምኽሪ ዘኪሩ የማነ ጸጋም ቆሊሕ እንዳበለ ደሓን ንሎም ጥራይ ብምባል ግብሩ እንዳስሓቆ ፊዮሪ ቆንጢሱ ንገዝኡ ኣተወ ነቲ ዘምጾ ፊዮሪ ኣብ መሬት ነስኒሱ ንነፍሲ ወከፍ ሽምዓ ኣብ ክልተ ቆሪጹ ፈለማ ነታ ጣውላ ብድሕሪኡ ኣብ 4 ኩርናዓት ናይቲ ዝምገብሉ ክፍሊ ኣቐመጠን ሰዓት ምስ ተዓዘበ በዓልቲ ቤቱ ብስርሓ ጌራ ንደቁ ካብ ቤት ትምህርቲ ተማሊኣቶም ትመጸሉ ግዜ ምቕራቡ ተረድአ ነቲ ፓስታን ስጎን ዝሓዘ ድስትታትን ሳላጣ ዝሓዘት ጎማን ካብ ክሽነ ምጽኡ ኣብ ጣውላ ብምቕማጥ ነተን ሽምዓታት ወልዐን እቲ ቤት ቁሩብ ጽልምት ክብለሉ መስኮታው ገፍትን ኣቢሉ ነታ ቤት ጠመታ ሓጎሱ ብምልኣት ካብ ውሽጡ ክፈስስ ተሰሚዕዎ ካብ ዘለዎ ከይተንቀሳቐሰ ድማ ንደቃይቕ ዝኣክል ደው በለ ማዕጾ ክኽፈት ምስ ሰምዐ የእጋሩ ናብ ቀጽሪ ገጹ ኣሰጎመን እዝራ ናብ ካንሸሎ ምስ ወፀ እታ እምነት ዝሰመያ ንእሽቶ ጓሉ ቀዲማ ረኣየቶ ባባ እንዳበለት ድማ ናብ ክትጎይ ጀመረት እቶም ክልተ ወዳት እውን ደድሕሪኣ ቃላ እንዳደጎሙ ሰዓቡ በዓልቲ ቤቱ ናይ ምድንጋር ስምዒት እኳ ተንበበላ ንዕኡ ንኽትርኢን ከላ ጥራይ ተዘውትራ ፍሽኽታ ኣብ ገጻ ምስ ተዓዘበ ግን ኣብታ ህሞት እቲኣ ግዜ ደው ኢሉ ንዘለኣለም ክነብር ኣይምጸለአን ሰለስተ ውህበት ኣምላኽ ዝኾኑ ውሉዱ ምስ እተፍቅሮ ናይ ህይወት ካልእቱ ክሰዓዓም ዝፈጠረሉ ስምዒት ድንቂ ምዃኑ ኣስተውዓለ ደቁ ስዒሙ ናብ በዓልቲ ኺዳኑ ምስ ቀረበ ፍሽኽትኡ ፍርቂ ገጹ ሸፊኑ ፍጽምተ ይበላ ዘረባ ሰብኣያ ዘስሓቓ ኣስመራ ስለምንታይ ቀልጢፉ ምምጽኡ ክትሓትት ዝሓሰበቶ ገዲፋ ሰናይ ብምባል ሰዓመቶ ዓመታት እምበር ውሕዳት ሰዓታት ዝተፈላለዩ ይመስሉ ይነበሩን እዝራ ደቁ ዲቪዝኦም ጥራይ ከም ዘውጽኡ ብምግባር ምስ ኣዝመራ ብሓባር ቅድሚ ቤት ምእታዎም ማይ ቀሪቡ ኣሕጸቦም የዒንቶም ሰለም ከብሉ ኣዚዙ ድማ ናብታ ህዱእ ሙዚቃ ዝስማዓላ ኣብ ጣውላኣን ኩርናዓን ሽምዓ ወሊዑ ኣብ ስሚንቶ ፊዮሪ ነስኒሱ መግቢ ዝቐረበላ ገዛ የእተዎም የዒንቶም ክኸፍቱ ምስ ነገሮም ኣብ ገጾም ዝረኣዮ ደስታ ክርስዖ ዘይክእል ባህታ ይፈጢሩሉ እሁይ ክጽብቕ ቅድሚ ኩሎም ኣፋ ዝኸፈተት እምነት እያ ኣዝመራ እዝራ ኢላ ስሙ ድሕሪ ምድማፃ የእዳዋ ዘርጊሓ ጠጠው ክትብል እንከላ መን ከምዚ ገይርዎ ኢሉ እቲ ማእከላይ ክሓትት ዓብ ወዱ ድማ ባባ ባዕልኻ ዲኻ ጌርካዮ ዝብል ካልእ ሕቶ ደርበየሉ እዝራ እወ ዝወደይ እንዳበለ የእዳዋ ኣዝመራ ብምድጋፍ ኣብ ፊቱ ክትኮነላ እትኽእል ስፍራ ብኽብሪ ኮፍ ኣበላ ነቶም ሰለስተ ደቁ በብሓደ ኣብተን ብጎድኒ ዝርከባ ስፍርታት ኮፍ ከም ዝብሉ ገይሩ ንነብሱ ኣብታ ካልእቲ ጫፍ ኣቐመጣ እዛ ሓንቲ ኸዳ ንመን እያ እቲ ዓብ ወዱ ነታ ዝተረፈት ስፍራ እንዳመልከተ ሓተተ ንሳ ምናልባት ጋሻ እንተመጺኡ ኮፍ ዝብላያ ኣሮን ወደይ እዝራ መለሰሉ በሉ ጸሎት ንግበር ምስ በሎም ሙዚቃ ብመቆጻጸሪታት ጥፊኡ ብሓባር ጸሎት ገይሮም ክምገቡ ጀመሩ ሎማዓንቲ ደኣ ናይ ምንታዩ ኣዝመራ የዒንታ ካብ ገጽ በዓል ቤታ ኸይኣልየት ክትሓትት እንከላ ኣቤል ጥዑም ባባ ብምባል ኣድናቆቱ ገለጸ እዝራ ጥዑም ይሃብካ ዝወደይ ብምባል መለሰሉ ኣድህቡኡ ናብ በዓልቲ ኺዳኑ መሊሱ ድማ ንመገብ እሞ ቡን ምስ ኣፍላሕኽልና ክነግረኪ ብምባል መለሰላ ተመጊቦም ምስ ወድኡ ነታ ኣቑሑት ክሽነ ከም ዝበጽሕ ገበሩ ኣዝመራ ምስ ኣቑሑት ናይ ቡን ብሓንሳብ ክትሓጽቦም ምዃና ብምሕባር ኣብ መአከቢ ገዲፎሞ ቡን ክሰትዩ ኣብ ሳሎን ኮፍ በሉ እዝራ ደቁ ኣብ ቤት ትምህርቲ ዝወዓልዎን ዝተምሃርዎን ክሪኦን ከሎ ኣዝመራ ቡን ከሽከሽ ተብል ነበረት
በብሓደ ናይ ኩሎም ደቁ ዝተምሃርዎም ዝተዓዘበ የእጋሮም ተሓጻጺቦም ክድቅሱን ተንሲኦም ዕዮ ገዝኦም ክሰርሑ ኣዘዞም እምነት ምንን እኳ እንተበለት ትርር ምስ በለ ግን ምስ ኣሕዋታ ሓቢራ ናብ መደቀሲ ኣምርሐት እዝራን ኣዝመራን ድማ ተጠማሚቶም ፍሽኽ በሉ ደጊማ ክትሓቶ ከይተጸበየ ድማ እታ መዓልቲ ካብ ምንታይ ከም ዝተበገሰት ክገልጸላ ልሳኑ ኸፈተ ብንግኡ ክትስእን ከለኹ ኣዝዩ ከቢዱኒ ብድሕሪኡ እውን ገለ ከም ዝረሳዕኹ ስኽፍክፍ እንዳበለኒ ንስራሕ ከይደ ኣብ ስራሕ ምስ ከድኩ ክሕሸኒ እኳ እንተበልኩ ዝገደደ ክስራሕ ኣይከኣልኩን ንፋስ ክውሰድ ኣብ ከባቢ ስራሕይ ዝርከብ እንዳካፈ ምስ ከድኩ ድማ ኣብ ናይ ሎሚ መዓልቲ ጋዜጣ ሓንቲ ዛንታ አንቢበ ሽዑየ እንታይ ከም ዝረሳዕኹ ተረዲኡኒ እንታዩ ኣዝመራ ዝቐደሐታ ኣወልቦን እንዳቐበለቶ ታሃንቲ ሓተተት ቅድሚ ሓዳር ምግባርና ብፍቕሪ ንጓዓዘሉ ኣብ ዝነበርና እዋን ሓንቲ ሕቶ ሓቲተክ ነይረ ሽዑዳ እንታይ ዝሓተትካኒ ብዙሕ ግዜ እኮ ኢኻ ንፖሊስን ጋዜጠኛን ካብ ስራሕ ወጻኢ ጌርካዮም ኣዝመራ ቀዲማ ተሰሓቐት እዝራ ስዒብዋ እንዳሰሓቐ እታ ሕቶ ኣብ ህይወትኪ ከይረኸብኪ ኣብ ሞት ከተርክበክ ዘይትደልያ ባህጊ እንታያ ትብልያ ነይራ ብምባል ኣዘከራ ፍሉጥ ኣይመለስኩልካን ምሽ ደጊማ እንዳሰሓቐት ተዛረበት እንድዕ ትብል ጽብቕቲ መልስላት ክንዶ ሽዑ እውን ብሓባር ድሙቕ ሰሓቕ ፈነው ጸኒሑ ግን እዝራ ዘረቡ ብምቕጻል ንሳ ግን ኣይኮንኩን ሎሚ ዘኪርያ ሽዑ ንስኻኸ ምስ በልክኒ ዝመለስኩልክ እየ ዘኪረ ነታ ዝሓለት ቡን ሰትዩ ነታ ፍንጃል ኣቐቢልዋ ድማ ልሳኑ ዳግማይ ከፈተ እንታይ ኢለክ መሲልኪ ምሳኻ ሓዳር ገይረ ካብ ስራሕ ምስ ኣተኹ ተመሲሕና ቡን ክንሰቲ ደቅና ድማ ሕልኽልኽ እንዳበሉ ኣብ ትሕቴና ክጻወቱ እንተርኤ ሽዑ ባህገይ ተፈጺማ ብምባል የመሊሰልኪ ክብል ነገራ ዘኪረያ ኣዝመራ ፍሽኽ በለቶ እታ ኣብ ጋዜጣ ዘንበብክዋ ዛንታ ኣብ ህይወትካ ዝተፈጸሙልካ ሕልምታትካን ባህግታትካን ዘክር ሽዑ ሃብታም ምዃንካን ዝተርፈካ ውሑድ ምዃኑን ክትርዳእ ኢኻ ዝብል ናይ መወዳእታ መልእኽቲ ምስ አንበብኩ ክርስዖ ዘይግባኣኒ ከም ዝረሳዕኹ ተረድየ ባህገይ ከም ዝተፈጸመለየ ረሲዐ ብጉያ ናብ ዝመጽእ ድማ እታ ዝሓለምክዋ ሕልሚ ንመበል 1000 ግዜ ክትፍጸም ንፈለማ ግዜ ከስተማቕራ ወሲነ መዓልተይ ድማ ፍስሓን ሓጎስን ዝመልኣ ተቐይራ እዝራ ዘረቡኡ ምስ ወደአ ኣዝመራ ካብቲ ኮፍ ኢላትሉ ዝነበረት ስፍራ ተንሲኣ ናብኡ መጸት ብኢዱ ስሒባ ምሳ ተንስኣቶ ድማ ኣብ ኣፍልቡ ተጸጊዓ ሓቆፈቶ እዝራ እውን ክልተ እዳው ሕሊፉ ናብ ነፍሱ ዝያዳ ጸጋዓ እሞ ንላዕሊ አንቃሪሩ ብውሽጡ ተመስገን በለ ዝኸበርኩም እንስተፈተኹምን ተኸታተልትና ብኢንጂነር ኣማኑኤል ጸጋይ ዝተጻሕፈት ሓጻር ዛንታ ኣብ ምክትታል ኢኹም ጸኒሕኩም ናይ ሎሚ ትሕዞና ኣብ ዝወዲና ለና ኣብ ዝመጽእ ብኻልእ ትሕዝቶ ክንረኸብ ኢና ክሳብ ሽዑ ግን ሰሰናዩ